ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ንኣሽሓት ዓመታት ኣብ ባህላዊ ሕክምና ዝጥቀምሉ ዝነበረ ተፈጥራዊ ሃብቲ እዩ። ኣብ ናይ ሎሚ ትሕዝቶና ብዛዕባ ኣብዓኸ ኢና ክንዛረብ። ካብ ሓያል ጥዕናዊ ረብሓታቱን ክሳብ ጎናዊ ሳዕቤናቱን ቅኑዕ ኣጠቓቕምኡን ንኣካላትና ብኸመይ ብዘይ ስግኣት ከም እንጥቀመሉን ዘለዎ ትሕዝቶን ኩሉ ብዛዕባኡ ክንፈልጦ ዘለናን ክንድህስስ ኢና። ሰናይ ምክትታል። ኣብዓኸ ኣብ ዝተፈላለየ ቦታ ብዝተፈላለየ ስም ዝስመ ኮይኑ፣ ኣብ ደቡብ ኤውሮጳ፣ ኤሽያን ከምኡውን ኣብ ምድሪ ሓበሻን ኣዝዩ ልሙድ እዩ። ካብ ምግቢ ሓሊፉ ከዓኒ ኣብ ባህላዊ ሕክምና ጥዕና ንምዕባይ፣ ዝተፈላለዩ ኩነታት ንምፍዋስን ነዊሕ ታሪኽ ዘለዎ እዩ። ነዚ ተረዲኡ ኸኣ ሕብረተሰብና ብዝተፈላለየ መንገዲ ኣብ ጥቕሚ ዘውዕሎ። ስለዚ ኣብ ሳይንስ ዝተመርኮሰ ዕሙቕ ዝበለ ሓበሬታ ንምድህሳስ ንኣካላትና ብዝህቦ ጥቕምን ረብሓን ንጀምር። ኣብዓኸ ንኣካላትና ካብ ዝህቦም ጥቕሚ ቀዳማይ ምሕቃቕ መግቢ የመሓይሽ። ንሕማም ምሕቃቕ መግቢ ንምፍዋስ ይሕግዝን ከም ተፈጥራዊ ጽሕግን ምሕጻብን ኮይኑ እውን ይሰርሕ። ካልኣይ፣ ሽኮር ደም ይቆጻጸር። ኣብዓኸ ንሕማም ሽኮርያ ወይ ከዓ ቅድመ ሽኮርያ ዘለዎም ሰባት ኣብ መዓንጣ ንዝህሉ ምምጻይ ወይ ከዓ ኣብዞርፕሽን ሽኮር የዝሕሎ፣ ከምኡውን ፍጥነት መጠን ሽኮር ኣብ ደም ንምንካይ ክሕግዝ ይኽእል። ሳልሳይ፣ ምፍራይ ጸባ ጡብ ኣደ የዕቢ። ብተፈጥራዊ መንገዲ ቅርብ ጸባ ንምዕባይ ንዘጥብዋ ኣዴታት ብሰፊሑ ይጠቅም። ራብዓይ፣ ንጥዕና ደቂ ተባዕትዮ ይድግፍ። ኣብ ደቂ ተባዕትዮ መጠን ቴስቶስትሮን ንምውሳኽ ክሕግዝ ይኽእል እዩ። ሓምሻይ፣ ንነድሪ ይቕንስ። ጸረ ነድሪ ባህርያቱ ንውሽጣዊ ሕበጥ፣ ንቃንዛ መላግቦ፣ ከምኡውን ንምጭብባጥ ወርሓዊ ጽድያት ንምንካይ ይሕግዝ። ሻድሻይ፣ ንጥዕና ልቢ ይድግፍ። ኣብዓኸ ንLDL ማለት ሕማቅ ኮሌስትሮልን ንትራይግሊሰራይድን ከጉድል ይኽእል እዩ። እዚ ድማ ንጥዕና ልቢ የደንፍዕ ማለት እዩ። ሻውዓይ፣ ኣብ ምሕደራ ክብደት ሰብነት ኣዝዩ ዓቢ ተራ እዩ ዘለዎ። እቲ ኣብ ውሽጡ ዝርከብ ፋይበር ጽጋብ ከም ዝስምዓና ይገብርን፣ እዚ ድማ ሸውሃትና ይቕንስን ክብደት ሰብነትና ኣብ ምጉዳል ይሕግዝን። ከምኡውን ንቆርበትን ንጸጉርን የመሓይሽ፣ ማለት ንደጋዊ ኣካላትና ምስ እንጥቀመሉ ንፈጸጋ ይቕንስን ንዕብየት ጸጉሪ የደንፍዕን። ኣብዓኸ ንኣካላትና ሰፊሕ ጥዕናዊ ረብሓታት ክህብዎ ዝገብሩ እዞም ዝስዕቡ ቫይታሚናትን ማዕድናትን እዮም። ሓጺን ንፍርያት ቀያሕቲ ዋህዮታት ደም የደንፍዕ። ማግኔዥየም ንነርቭታት፣ ጭዋዳታትን ኣዕጽምትን ኣዝዩ ኣገዳሲ እዩ። ማንግኔዝ ንመታቦሊዝምን ጥዕና ኣዕጽምትን ኣገዳሲ እዩ። ነሓስ ኮላጅን ንምፍጣርን ሓጺን ንምምጻይ ወይ ከዓ ንኣብዞርብ ንምግባር ይሕግዝ። ቫይታሚን B6 ንስራሕ ሓንጎልን ስምዒትን ይድግፍ። ቫይታሚን B1 ማለት ቲያሚን ጸዓትን ስራሕ ሓንጎልን የዕቢ። ቫይታሚን B9 ማለት ፎሌት ንDNAን ምፍጣር ቀያሕቲ ዋህዮታት ደምን የድሊ። ዚንጎ ንጥዕና ሕማም ምክልኻልን ምሕዋይ ቁስልን ይድግፍ። ፋይበር ንምሕቃቕ መግብን ንመቆጻጸሪ ሽኮር ደምን ኣዝዩ ብሉጽ እዩ። ከምኡውን ፕሮቲን ኣብ ተኽሊ ዝተመርኮሰ ምንጪ ፕሮቲን እዩ። ኣብዓኸ ብብዝሒ ምውሳድ ጎናዊ ሳዕቤን ክህልዎ ይኽእል ዶ? እወ፣ ኣብዓኸ ተፈጥራዊ እዩ። ብዝሒ ምውሳድ ግን ጎናዊ ሳዕቤን ክህልዎ ይኽእል እዩ። ገለ ካብቶም ጎናዊ ሳዕቤናት ንምጥቃስ፣ ቀዳማይ ዘይምቹእነት ከብዲ ማለት መንፋሕቲ፣ ጋዝ ከምኡውን ተምላስ ከስዕብ ይኽእል። ካልኣይ ኣለርጂ ግብረ መልሲ ክህበና ይኽእል እዩ። እዚ ክንብል እንከለና ብተደጋጋሚ ምህንጣስ ወይ ድማ ኣብ ሳሕቲ ዝረአ ናይ ምስትንፋስ ጸገም እዩ። ሳልሳይ ሕማቕ ጨና ኣካላት እዩ፣ ማለት ኣብ ሽንቲ ወይ ከዓ ኣብ ረሃጽ ሕማቕ ሽታ ከስዕበልና ይኽእል። ራብዓይ ትሑት መጠን ሽኮር ኣብ ደም፣ ብፍላይ ኣብቶም ድሮ መድሃኒት ሕማም ሽኮር ዝወስዱ ሰባት። ሓምሻይ ሳዕቤናት ሃርሞናት እዩ። ሆርሞናት ተነቀፍቲ ኣብ ዝኾኑሉ ኩነታት ማለት ከም መንሽሮ ጡብ መሰናኽል ክኸውን ይኽእል እዩ። ከምኡውን ምጭብባጥ ማህፀን እዩ። ነፍሰ ጡራት ብሓኪም እንተዘይተመኺርለን እንተተቆጠባ ኣዝዩ ጽቡቕ እዩ። ኣብዓኸ ኩሉ ሰብ ድዩ ክወስዶ ዝኽእል ወላስ ካብ ምውሳድ ክቁጠብ ዘለዎ ሰብ ኣሎ እዩ? እቲ መልሲ ናብ ዓኸብ ክወስድዎ ዝኽእሉ ኣለዉ፣ ክወስድዎ እውን ዘይክእሉ ኣለዉ። እቶም ክወስድዎ ዝኽእሉ ሰባት እዞም ዝስዕቡ እዮም። ምሕቓቕ መግቢ ንምምሕያሽ፣ ሽኮር ደም ንምቁጽጻር ወይ ጸዓት ንምዕባይ ዝደልዩ ጥዑያት ዓበይቲ፣ ምህርቲ ጸባ ክውስኻ ዝደልያ ጡብ ዘጥባ ኣዴታት፣ ቴስቶስትሮን ንምዕባይ ዝደልዩ ደቂ ተባዕትዮ፣ ከምኡውን ምሕቓቕ መግቢ ወይ ከኣ ቅልል ዝበለ ነድሪ ዘለዎም ሰባት እዮም። ኣብ ዓኸ ካብ ምውሳድ ክጥንቀቑ ወይ ከኣ ክሕረሙ ዘለዎም ሰባት ከኣ እዞም ዝስዕቡ እዮም። ነፍሰ ጾራት ደቂ ኣንስትዮ ሓደጋ ምጭብባጥ ማህፀን ምእንቲ ከየጋጥመን፣ ኣለርጂ ዘለዎም ሰባት ኣለርጂ ከስዕበሎም ስለ ዝኽእል፣ ኣብ ተነቃፊ ኩነታት ናይ ሆርሞን ዘለዉ ሰባት ማለት ከም መንሽሮ ጡብ ወይ ከኣ ፕሮስቴት፣ ናይ መቕጠኒ ደም መድሃኒት ዝወስዱ ሰባት፣ እዚ ኸኒ ኣብቲ መድሃኒት ዕንቅፋት ክፈጥር ስለ ዝኽእል፣ ከምኡውን ትሕቲ 2 ዓመት ዝዕድሚኦም ህጻናት ብዘይ ምኽሪ ሓኪም ክወስዱ ኣይምረጽን እዩ። ብተወሳኺ ዝኾነ ሕክምናዊ ኩነታት እንተ ደኣ ሃልዩና ወይ መድሃኒት ንወስድ እንተ ደኣ ኮይና ንሓኪም ክንውከስ ኣለና። ምኽንያቱ እቲ ንወስዶ መድሃኒት ምስ ኣብ ዓኸ ዝኾነ ኣሉታዊ ሳዕቤን ወይ ከኣ ምትእስሳር ክህልዎ ስለ ዝኽእል። ብብዝሒ ካብ ምውሳድ ንዝመጽእ ሳዕቤን ንምክልኻል ውሑስ ዓቐን ኣለዎ ድዩ ንዝብል ሕቶ፣ ኣብ ዓኸ ብመጠኑ ምስ እንወስድ ኣዝዩ ዝበለጸ እዩ። እቲ ዝምከር ኣጠቓቕማ ድማ እዞም ዝስዕቡ እዮም። ንሓፈሻዊ ጥዕና ካብ 500 ሚሊግራም ክሳብ 1 ግራም ሓሩጭ ናይ ኣብ ዓኸ ወይ ከኣ ብካፕሱል መልክዕ መዓልታዊ ምውሳድ። ንፍርያት ጸባ ጡብ ኣብ መዓልቲ ካብ ሓደ ክሳብ ሰለስተ ካፕሱል ክንወስድ ንኽእል ወይ ከኣ ሓደ ማንካ ሻሂ ዘርኢ ኣብ ዓኸ ምሸት ኣሊኽናዮ ሓዲርና ንግሆ ክንሰትዮ ንኽእል። ንመቆጻጸሪ ሽኮር ደም መዓልታዊ ካብ 2.5 ግራም ክሳብ 15 ግራም ዘርኢ ኣብ ዓኸ ምውሳድ ይምከር። መብዛሕትኡ ግዜ ኸኣ ቅድሚ መግቢ ተኾነ ጽቡቕ እዩ። እዚ ክንብል እንከለና ኩሉ ግዜ ብውሑድ መጠን ጀሚርና ቀስ ብቐስ ኢና ክንውስኽ ዘለና። ንውጽኢታዊ ጥዕናዊ ረብሓ ኣብ ዓኸ ዝበለጸ ግዜ ክንወስዶ ዘለና ከኣኒ ንግሆ ቅድሚ ቁርሲ ተኣሊኹ ዝሓደረ ኣብ ዓኸ ንሰትዮ፣ ቅድሚ መግቢ ንሽኮርን ደምን ምሕቃቕ ምግብን ዝኸውን፣ ምሸት ከኣኒ ከም ሻሂ ወይ ከኣ ካፕሱል ምስ ውዑይ ማይ ጌርና ክንወስዶ ንኽእል ኢና። ኣወሳስዳ ናይ ኣብ ዓኸ ንኹላትና ሕቶ ዝፈጥረልና ኣይኮነን። ብዝተፈላለየ መንገዲ ክንወስዶ ንኽእል ኢና። ንኣብነት፣ ተኣሊኹ ዝሓደረ ኣብ ዓኸ ሓደ ማንካ ሻሂ ኣብ ዓኸ ኣብ ማይ ኣሊኽናዮ ሓዲርና ንግሆ ኣብ ጥራይ ከብድና ክንሰትዮ ንኽእል። ካልኣይ፣ ሓደ ማንካ ሻሂ ኣብ ዓኸ ኣብ ማይ ካብ 5 ክሳብ 10 ደቂቕ ኣፍሊሕና ክንሰትዮ ንኽእል ኢና። ሳልሳይ፣ ብሓሩጭ ወይ ከዓ ብፓውደር መልክዕ ኣብ ዝተፈላለየ ዓይነት ምግብታት ነስኒስና ክንወስዶ ንኽእል ኢና። ከምኡ እውን ብካፕሱል መልክዕ ተዳልዩ ስለ ዘሎ ንመመላእታ ብሓኪም ኣብ ዝተኣዘዘልና ግዜ ክንወስዶ ንኽእል ኢና ማለት እዩ። ብተወሳኺ እውን ንቆርበትናን ንፀጉሪ ርእስናን ብዝተፈላለየ መንገዲ ክንጥቀመሉ ንኽእል ኢና። ብሕጽር ዝበለ ኣብ ዓኸ ንመሕቀቒ መግቢ፣ ሽኮር ደም፣ መፍራይ ጸባ፣ ንጥዕና ደቂ ተባዕትዮን ካልእን ዝጠቅም ኣዝዩ ሓያል ተፈጥራዊ ሃብቲ እዩ። ከምኡ እውን ኣብ ትሕዝትኡ እንተሪእና ብሓጺን፣ ማግነዝዩም፣ ፋይበርን ብቫይታሚናትን ኣዝዩ ዝሃብተመ እዩ። ከየብዛሕና ብመጠን ብምውሳድ ክንጥቀመሉ ይግባኣና። ነብሰ ጾራት ወይ ከኣኒ ናይ ሃርሞናት ምትእስሳር ጸገም ኩነታት ዘለና እንተኾይንና ከኣኒ ካብ ምውሳዱ እንተተሓረምና ወይ ምስ ዶክተር ብምዝራብ እንተወሰድናዮ ተመራጺ እዩ። ኣብ ኣወሳስድኡ ዝምልከት ከም ዝረኣናዮ ኣሊኽና ብምሕዳር፣ ብመልክዕ ሻሂ ብምፍላሕ ከምኡ እውን ብመልክዕ ፓውደር ኣብ ዝተፈላለየ ምግቢ ብምንስናስ ናቱ ትሕዝቶ ክንረኽቦ ንኽእል ኢና። ብጥበብን ብቐጻልነትን እንተ ደኣ ተጠቒምናሉ ከኣኒ ዘገርም ጥዕናዊ ረብሓታት ከም እንረኽበሉ ዘጠራጥር ኣይኮነን። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናይ ንዓኹም።